Touch. Everyone Touch. ማህፀነይ ከይነፀፈ፣ ዕምባባይ ከይረገፈ፣ ዕድመ ጓል ከይተዓስረ፣ ተስፋይ እውን ከይተቐብረ፣ ፍለጠለይ ኣለኹ በለኒ፣ በጃኻ ንዓ ምጻኒ፣ ድንግል ልበይ ንዓኻ ክጽበ፣ ንዓንባ ሎምስ ረብሪበ። ንዝድገም ናብራይ፣ ንዘይድገም ምንባር፣ ምፍላይ መሪጽካዮ ኣርሒቕካ ምስዋር። እምነት ተነጺፈ ምምላስካ ክጽበ፣ ኢደይ ኮ ዘይሃብኩ መዓስ ከረብሪበ። ክኾነለይ ብተስፋ ዝነብሮ፣ ሃንቀውታይ ኣይትስበሮ፣ ክኢለ ኪዳነይ ክሕሉ፣ በጃኻ ምሳይ ሃሉ። ፍለጠለይ ኣለኹ በለኒ፣ በጃኻ ንዓ ምጻኒ፣ ድንግል ልበይ ንዓኻ ክጽበ፣ ንዓንባ ሎምስ ረብሪበ። ወላ ቅድሚ ሕጂ እውን ንኽከታተላኒ ንሰን ልእኽኦ ከም ዝነበራ ሕጂ እዩ ዝንጽረለይ ዘሎ። እዋ፣ እንታይ ክትብል ኣለኺ? ኣብ ቅድሚ ኣምላኽ በሊ። ብሓቂ? እወ፣ እወ። ሕጂ ኸ ምስኣ ዲኻ ውዒልካ? ናይ እግዚኣብሔር ሰላምታ ምቕዳም ኣይምሓሸካ? እንታይ ጌርካ ማለት እዩ? ከምኡ ከምቲ ዝገበርክዎ። ኣቲ ከመይ ከመይ ክትብሊ? ስኢልኪ ኣፍ ክዳበ ክትዛረቢ? ኣታ ከም ድላየ ይበል። ኣፈይ ዝሃበኒ እምበር ኣፍ መን ዝሃበኒ ደኣ ክዛረብ ደሊኻ? ሰብ ንዑ ዝመስል እንድዩ ዝገብር። እዚ ትገብሮ ዘለኻ ግን ሓደ መዓልቲ ገሃሂጹ ክበልዓካ ምዃኑ ጥራይ ፍለጥ። ጸገም የለን። ኣቲ ማርታ ሓፍተይ፣ ማማ እንድያ ደኣ ፍትሓያ ትብለኒ ዘላ። ሓቃ፣ ንስኻ እንታይ ዘረባ ደሊኻሉ? ሶሊ ሽኮር ኣፖስቶ ድዩ? መዓት ኣፖስቶሎ፣ መዓት ዘይኣፖስቶሎ፣ ሕውስዋስ እዩ። ዝገበርካ ጌርካ ካብዚ ዓዲ ከተውጽኣኒ ኔርካ እምበር፣ ኣብዚ ዓዲ ኮፍ ኢልካ እሞ እንታይ ዝግበር ነገር ኣሎ እዩ? ስደት ክትወጺ ደሊኺ? ፐው፣ ስዲ ኾንካ እምበር፣ ሰብኣይ ደኣ ሰብኣይ እንዲኻ። እሞ እንታይ ደኣ? መዓዛ ከኣ እሞ ጨርቃ ደርብያ። ማናቲላ በዛ ርእሳ ጥር፣ ጥር፣ ጥር ኢለን ክወጻ ብዓይነይ ርእየን ኣብ ቅድሚ ኣምላኽ። ባዕልኹም እምበኣር ደዊልኩም ወዳእቱ ሲ። ጸኒሐ ክኸይድ ክንዲ። ሳራ፣ ከመይ ውዒልኪ? መወዳእትኡስ እምበኣር ባዕልኺ ደዊልኪ። ሓቅኺ ደዊልክለይ ኔርኪ። ንእሽተይ ዘረባ ስለ ዝሓዝና እየ ዘይተቐበልኩኺ። ብሓደ ኔርኩም ምሽ? ምስ ሙሴ ማለትኪ ድዩ ሓቀይ? ኣቲ ምስኡ እምበር ምስ መን ደኣ? እወ ብሓደ ኔርና። ግን ከምቲ ዝበልኩኺ ብዛዕባ እቲ ወሪዱኒ ዘሎ ጸገም። ኣቲ ግደፍና እንዶ። ጻድቕ ክትመስሊ ሕጂ ጸገም ጸገም ኣይትበልኒ። ባዕልኺ ዘምጻእክዮ ጸገም ንዓይ ካልእ ክትኮንለይ ኣይትፈትኒ። ከይሓፈርኪ ከኣስ ብሓደ ኔርና ትብልኒ? ሳራ ደሓን ዲኺ? እንታይ ደኣ ትኾኒ ኣለኺ? ከም ድላየይ ይኹን። ዋ ኣቲ ሰብ ዘይትገድፍዮ ግን ሓዳሩ ክገብር። ኣይተረዳንን። እንታይ ትብልኒ ኣለኺ? ንዓኺ ደኣ ኣበይ ክርድኣኪ? ተበዳሊ እምበር በዳሊ መዓስ ይርድኦ ኮይኑ። ተግባራትካ ከተቋርጽ ሓቢረካ ነይረ። ኣቋሪጸ ኸኣ። ኣታ፣ ኣነ እኮ ቅድሜኻ ጸሓይ ዝረኣኹ ሰብ እየ። ንዓይ በዛ ለመጭ መልሓስካ ከተታልለኒ ኢልካ ከይትሓስብ። ኖ፣ ኖ፣ እሞ ኣቋሪጸ እኮ ኢለካ። ምናልባት ካልእ ዝበልኩኻ መሲልካ ይኮን። ኣይሰማዕኻን እንዲኻ? ኣታ፣ ኣይትላገጽ። ኣይትላገጽ። ቁም ነገር እየ ዝዛረበካ ኣለኹ ኣነ። ስምዓኒ እንዶ። እንታይ ጌርካ ግን ክሳብ ክንድዚ ንዓይ ኣብዚ ኸቲርካ ተፈራርሓኒ ኣለኻ? ኣታ ምፍርራሕ ኣይኮነን። ኣፍንጫኻ ብድሕሪት ጠውየ፣ ተረዲእኻኒ ኣለኻ? ብድሕሪት ከም ትሽት ክገብረካ። እናበል ሕራይ። ወረ እንታይ ጌራትኩም እያ እዛ ሰብ እዚኣ ድቃስ ትኸልዋ ኣለኹም? እንታይ ጌራትካ ኢኻ ትርብሻ ኣለኻ? እንታይ ኢኻ ድሌኻ? እንታይ ግበር ትብላ ኣለኻ? እንታይ ካልእ? እዎ፣ እንታይ ዲኻ ምልከተካ እንታይ ምዃና? ኖ፣ ኖ፣ እምበር ብቐዳማይ ክትነግረኒ ከለኻስ ሓፍተያ ገለገለ ኢልካኒ ነይርካ። ግን ክርእየኩም ከለኹ ኸኣ የሕዋት ኣይትመስሉን። ኣታ ዝተሓተትካዮ መልስ። ስለምንታይ ኢኻ ከምኡ ትገብር ዘለኻ ጥራይ ንገረኒ። ኣታ ከመይ ዓይነት ኣረመናት ሰባት ኢኹም ንስኹም? ኣሕዋትኩም ደይኮናን ቁሩብ ደይትድንግጹለን? ስማዕ፣ ንማርያሲ እንታይ ግበሪ ኢኻ ትብላ ኣለኻ? እንታይ ኢኻ ክትገብረልካ ደሊኻ? እወ እሞ ኣነ እኮ ብቐዳማይ ኣቋርጥ ምስ በልካኒ ኩሉ ነገር ኣቋሪጸ እየ። ባዕላ እያ እኮ ናባይ እንዳደወለት ትርብሸኒ ዘላ። ስቕ በል ኣታ። ንሳ ሓንቲ ዓባይ ሰብ እያ። ናባኻ ድርባይ ፍጥረት ኣይትድውልን እያ፣ ሓራይ? ኣይትጻረባ እሞ። ኣታ ምጽራፍ ኣይኮነን፣ ኣፍንጫኻ ከም ጠወይ እኮ ሓቢረካ ጸኒሐ። ኣይሰማዕኻንን ኢኻ። ኣታ ኣፍንጫና ሰርሲካና ግደፈና በጃኻ። እንታይ ኢኻ ክሳብ ክንድዚ ክትቆርጻ ዲኻ ደሊኻ ኣፍንጫ? ሳራ፣ ምናልባት ካልእ ከይመስለኪ። ኣነ ብሓዳረይ ሽግር ስለ ዘጋጠመኒ ብዛዕባኡ ኢና ንዘራረብ ኔርና። ደሓን ደሓን፣ ግደፍዮ እሞ ናቱ። እንተ ክኢልኪ ግን ጸግዕኺ ሒዝኪ ኢድክን እግርኽን ኣክብለይ። ካብ ሓዳረይ ተኣለይለይ። ካብ ምንታይ ተበጊስኪ ግን ትዛረቢ ኣለኺ ሳራ? ደሓር ከ እንታይ ማለትኪ እዩ? ኣነ ብሓዳርኩም ኣትየ እንታይ ዝገበርክዎ ሽግር ኣለኒ ድዩ? መን እዩ? ብዛዕባ እንታይ ድየ ዝዛረበኪ ዘለኹ? ንዕባ ኣይትጋገዪ። ዋዕ፣ ኣቲ ኺዲ። ንዓይ ጌጋን ዘይጌጋን ኣይትነግርኒ ኢኺ። ጥራይ ጸገምክን ክፋእክን ሒዝክለይ ተኣለይለይ። ዋ። ወፋ፣ ኣቲ እንታይ እዚኣ? ኣነ ወዲ ከማኻ እንዶ ክንዋረድ ኮይንና? ሳራ፣ ንዕባ በጃኺ ሕማቕ ኣይትዛረቢ። ኣቲ ደሓን፣ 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 ስቕ ጥራይ በሊ። ዘረባ ኣይደልን፣ ስቕ ጥራይ በሊ። ዋ። ስለምንታይ ግን ብንጹህ ልበይ ከዕልል ከም ዘይመጻኹ ሓሪቐ ከምዚ ኣይትገብርኒ ኣለኺ? ኣቲ ዕዝር እንዶ በሊ። ንዓይ ኢልኪ ዶ መጺኺ? ንመን ደኣ? እንድዒ፣ ነይሩ ድዩ ሳራ? እወ። እወ። ኣታ ከመይ ዓይነት ሰባት ኢኹም ንስኹም? እንታይ ዓይነት ኣረሜናት ሰባት ኢኹም? ቁሩብ እቲ ሕልናኹም እንታይ ኢኹም? ኣጫሪትኩም ዲኹም ሸጥኩሞ? ቁሩብ ሕጊ ትፈርሑ? ምዃን ሕጊ ዶ ኢልካ እስኻ? እስኻ በዓል እስኻ ደራቢ እንታይ ሕጊ ትፈልጡ? ስእልታት ካበይ ኣምጺኻ? ስለምንታይ ኢኻ ከምኡ ጌርካ? ክትፈልጥ ብኸቢድ ገበን ክትሕተት ኢኻ። ሓዳር ዳማትካ ኣፍሪስካ ስኢልካ ምኻድ ዝበሃል ነገር የለን። ካበይ ኣምጺኻ ስእልታት? ኣየናይ ስእልታት? እዚ ናይ ሆቴል ስእልታት። ኣሃ፣ ብዛዕባኡ ዲኻ? እሱ ደኣ እሞ ኣነ እኮ ኣይገበርክዎን። ኣነ ኣይገበርክዎን ከኣ ብለኒ። መን ደኣ ገይርዎ? እንድዒ ኣይፈለጥኩን፣ ግን ኣነ ኣይገበርክዎን ንሱ። ደሓን፣ ኣብ ቦታ ሕጊ ጠልጠል ምስ በልካ፣ ጽቡቕ ጌርካ እቲ ሓቂ ብኣፍካ ኣይኮነን በፍንጫኻ ከተውጽኦ ኢኻ። ጌና፣ ዝድቅሰልካ ከይመስለካ። ድርባይ። እንታይ ዓይነት እዚ? ኣፍንጫይ እምበር ቆሪጹኒ ነይሩ። ኣንታ እዚ ደኣ ኣብ ዘይጉዳይ እኮ ክንድዚ ዝሃለናስ፣ ነቲ ናቱ ተፈሊጡ ወዳእታ ክብል እዩ። እው ቅድሚ ኣምላኽ፣ እው ኣፍንጫይ ቀንጢብኒ ነይሩ። ወዲ እዛ ግዝዋ። እዚ ደኣ ከይገበለ ከሎ ብፍሊት ጌርካ ምጥፍኡ እንድያ ደኣ። እዚ ደኣ እሞ ድቃስ ዘየለ? ገለ መዕገሲ ክንሓስበሉ ኣለና እምበር። ግዝዋ፣ ግዝዋ፣ ግዝዋ። ውደይ መዓረይ እዛ ኣፍንጫይ መንጢልዋ ነይሩ ቅድሚ ኣምላኽ። ውቐንዛ። ኣንታ ዕቑቢት ሓወይ፣ እቲ ብኣምሆይሲ ቀልጢፈ ግልብጥ ክብል ኢልካሲ ኢልካን ብኡ ግልብ ኢልካ ህልም ኢልካ። ሓቅኺ እንዲኺ ለማለም ሓፍተይ፣ እንታይ እሞ የግዳ ነቲ ጀራዲንሲ ህውኽ ኣቢለ ንዕዳጋ ከየውርዶ እሞ ስቕ ኢለ ከይከስር ኢለ ምስኡ እየ ክቃለስ ቀንየ ለማለም ሓፍተይ። ሓቅኻ እሱሲ ጽቡቕ ጌርካ። ግርም ዶ ኾንልካ ኣሎ? ዎይ፣ ግርም ጥራሕ ዲኸ? ርኢኺ ኣለኺ ለማለም ሓፍተይ? ናይ ሎሚ ዓመት ሸዊት እልቢ ዘይብሉ ሸዊት እዩ። ሽኮር ክገብረልካ ዶ ብዙሕ? ሕራይ፣ ኣርባዕተ ደሓን ግበሪ ኣኽለኒ እዩ። እወ፣ ኣይተብዝሕለይ ካብ ኣርባዕተ ንላዕሊ። ኣምዕር ደኣ በልለይ። እወ። ሓዚ። ሓዚ ከኣ እዚ። ወይ ትበልዒ እንዲኺ ደኣ ስኸ። ከምጽእ እየ ደሓን። ሰቲ። ዝሕል በለ እየ ከኣ ዝሰቲ ኣነ። በስመ ኣብ ወወልድ ወመንፈስ ቅዱስ። እወ ኣነ እንታይ ደኣ በሃል ጓለይ እዚኸ? ኣይ ብኢድኪ፣ ኣይ ብእግርኺ ስልክም ኣቢለኪ ትማርያ። በጃኺ ተሓዘለይ። ኣቲ ሶሊ፣ እስኺ ደኣ እሞ እንታይ ጌርኪ? ብነብሱ እቲ ዕድለይ ጎባጢ በጃኺ ኢለልኪ። ኣነ ግን ገሪሙኒ ዘሎሲ፣ መን እዩ ከምኡ ገይሩ ዘባላሽው ዘሎ? ንሕና ብገርህና ገዛ ክንርኢ ኢልና ዝኸድናስ፣ ዘየለ ዛንታ ፈጢሮም ከዕልሉ? እዚ እኮ ናይ ብሓቂ ህይወት እምበር ድራማ ወይ ድማ ስነ ጽሑፍ ድርሰት ኣይኮነን። እንዴ፣ እንታይ ኢና እሞ ክንብል? ንብሎ ከማን ጠፊእና ሕጅስ። እሞ ክሳይ ዶ ክንገብር? ወላ ንሓማትኪ ንዕልቲ ክንከይድ ኣነ ባዕለይ ከረድአን። ብቓንዛይ ተቐንዚኺ ከምኡ ምባልኪ የቐንየለይ ሶሊ። ግን ሕጂ ዝቕየር ነገር የለን። እቲ ክፉእ ሓሳብ ባዕለን ኣንቂለን ዝርግርግ ስለ ዘእተዋሉ፣ ወላ ሓንቲ ዝልወጥ ሓሳብ የለን። ስምዒ እስከ እቲ ለማለም ሓፍተይ። እዚ ዕምጹስ እምበኣር ከምታ ፈኸርኡ ዓዲ ኣትዩ። እዝገ ፍለጠካ፣ እዚ ደኣ ዕምጹስ ጥራይ ድዩ ዝተዓማጸጸ ኸኣ እምበር። እምበኣር እስኺ ኸኣ ከማይ ኣይተሓጎስኩሉን። ዋይ፣ ኣንታ እንታይ ዘሐጉስ ኣለዎ? ዘሐጉስ ዘይብሉ ናይዚ እኮ ፍሉይ እዩ። እምበኣር ኣብታ ናተይ ሓሳብ መጺኺ ኢለኪ ዶ? ርኢኺ ኣለኺ? ኣነ ሚካኤል ዓድና ገና ካይኮነት ኮላ ነገር እዩ ብሕልሚ ዘርእየኒ። እዚኣ ከም ትኸውን ከኣ ፈሊጠያ ነይረ። ካብዚኣ ቦግ ኣቢልካ ንዛ ቆልዓ ዓዲ ሰብ ምእታዋ እያ ነይራ። እንታይ ኣምጽኦ እስከ ንድሕሪት ምምላስ ከም ሽንቲ ገመል? ኣንታ እዚ ተረኽበ እቲ፣ ዋእ፣ ኩሉ ይተረኽበ። ናይዚስ ፍልይ ዝበለ እዩ፣ ከም ገለ ዓይነት እዩ በቃ። ግርም እዩ ዝብል። ዝብለካ። ኣቲ ለማለም ሓፍተይ፣ እሞ ቁሩብ ጨርቀ መርቀ ዶ ፈይ ኣቢልልኪ? ዋዕ፣ ሓደ ዓንዳፍ ደርሆ ሒዝና ክንበጽሖ፣ ሓደ ክልተ ካልሲ ድርብይ ተበለልና። ኣንታ ዕቑቢት ሓወይ፣ ሳላ ጸጋኻስ እንታይ ካልስን ኮስቱሞን ስኢንካ ኢኻ በል ጨርቂ ናይዚ ትጥምት? እሱስ ሓቅኺ ኣቲ ለማለም ሓፍተይ፣ ግን ከምቲ ሰብካ ዝጠዓሞ ናይ ወጻኢ ምጥዓም ከኣ ጽቡቕ እንድዩ። ደይ ከምዛ ንስኻትክን ትገብራ እኮ ኢኽን። እዚ ኩሉ እልቢ ዘይብሉ እንጀራ ተዘርጊሑ ከሎሲ፣ ነታ ባርኾት ናይ ቀሺ ከምዚኣ ኢልክን ቁኒን ትብላ እንዳኣሉ፣ ንዓና ኸኣ ዓይንና ቁኒን ደብለና ዘሎ። ዋይ፣ ደሓን፣ ደሓን። ናይዚስ ቁኒን ደብል ኣይኮነን። ኣይ፣ ንስኻ ዘይትብሎ መዓስ ኣለካ ኣንታ ዕቑቢተይ? እዝጊ በሊ። ተኾነ ከምቲ እንታይ ክትብልዮ፣ በርሚል ክትብልዮ፣ ከምኡ ናብዛ ዓዲ ምሰደደ እሞ፣ ንሕና ኸኣ ክዳን ምስ ተኸደንና፣ ንዓኺ ኸኣ መዕቆሪ ማይ ምረኸብኪ፣ ለማለም ሓፍተይ። መዕቆርናሉ። ክንደይ እኳ ዕቑር ምወዓልኩሉ። እሳ ኸ ነቲ ክዳውንቲ ትኽድን ዶ መበልካዮ? ዋእ፣ ሒናይ ደኣ። ከመይ ቢለ ምተኸደንኮ፣ ከመይ ድየ መሲልኪ? ዋይ፣ ደሓን በል። ኣይስእነልካን ይኸውን እዩ። ከይድካስ ክዳን ደለካ በሎ ኢኻ። እንተ ደልይዎ ደኣ እንታይ ክስእን? ዳሕራይ ከኣ ክንዲ ጓልና ዝወሰደ፣ ብዘይ ፍታውና ከኣ ኣብዚ ዓዲ ክንዲ ዝመጸሲ ንጨርቂ ከኣ ክበቀልና? ኣቶ ቁሩብከ መን እዩ ከምኡ ገባሪ? እቲ ሽዑ ዝነገርክኒ ወዲ ምስ ነገርክኒ ጽቡቕ ገይረ ዘኪረዮ። ራሚ እዩ ዝበሃል። ፍሉጥ እዚ ነገር እዚ ኸኣ ንሱ እዩ ገይርዎ ዘሎ። ከመይ ስም ሰትዩ ጋሕ ይበል ወደይ። እንታይ ክረክብ እዩ ከምኡ ዝገብር? ኣቲ ርጉም ኮይኑ እምበር እንታይ እሞ ክረክብ እዩ? ቁሩብ ከ ትፋለጡ ዲኹም? ማለትስ ከምዚ ዝፈትወካ ገለ ከይኮን። ዋይ፣ ፈጺምና ኣይንፋለጥን ኢና ክገርመኪ። ንሳተን ተን ገዛ እየን ኣብ ዝኣተኽዎ ክከታተለኒ ልኢኸንኦ። ወይለከ ሓድሽ ዛንታ። እንታይ ደኣ ተገሪምኪ? ኖ፣ ኖ፣ ኣይተገረምኩን። ንሳተን እምበር ብኸመይ ክፈልጥኦ ክኢለን? ዋይ፣ ምፍላጥ ጽቡቕ ገይረን እየን ዝፈልጥኦ። ነታ ቆልዓ ናይ ነዊሕ ግዜ ዓርካ እዩ። ነየንቲ ቆልዓቲ? ሶሊ፣ እንታይ ግን ክሳብ ክንድኡ ትግረሚ ኣለኺ? ይርዳእኪ ኣሎ ምሽ? ኖ፣ ኖ፣ ኣይሰንበድኩን። ማለትሲ፣ እሳስ ንእሽቶ ኣይኮነትን። መዓስ ኣርኪባትሉ እዚ ከምስታት ኢለ እየ። ዋይ፣ እዚአን ደኣ ካልእ ከማን ገብራ። ክትሪኣ ሙሉእ መዓልቲ ቴሌፎን ሒዛ፣ ቤቢ ገለ ክትብል እያ ትውዕል። ድቃስ ዝኸልእ። ኣቲ እዚኣተን ደኣ ብንኣሽቱአን ከምዚ ለሚደን ክጻወቱለን እዮም እዞም ጉኑፋት። ወረ እዚኣ ትገብሮ ቀብዘርዘርስ እንኳዕ ኣይትርእያ። ኣንታይ ደኣ ስቕ ኢልኪ? ዶስ እዛ ቆልዓ ተምሃሮ ከለና ፍቕሪ ፈለማ ሒዙ ጸለለል ከብለኪ ከሎ እያ ዘኪራትኪ? ኦይ፣ ወሪድና። ንሕና ደኣ ኣበይ ኣስተማቒርና ኢልክን ኢኺ እዚ ከምዚታት? ከምዚ ዶ ንፈልጥ ኔርና ኢና? ከይትሓምም ጨርቂ ክትብል። እንታ ዕቑቢተይ፣ ንስኻስ ናብታ ዓዲ ወጻኢ ተትኸይድስ ቁሩብ ዶ ምተቐየርካ? ይህናይ ደኣ ይቕየርዎ ፈረንጂ መሰላት ለማለም ሓፍተይ። ከመይ ድየ ርኢኺ ኣለኺ? ኣብኡ ኸይድካ ዚስ ሚስ ዊስ ቢስ ዲስ ሚስ እናበልኩ እንሀለኪ፣ ዋላ ነዛ ጸርፊ እኮ ትግርኛ ኣይምሓወስኩላ። ወ ኣብኡ ኸይድካ ነዚ እንግሊዝኛ ርኢኺ ኣለኺ? ብሪምሪም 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 ኢልካ ብመዓኮርካን ብኣፍካን እናተዛረብካ መልክዕኻን ገጽካን ትርኢትካን ኩሉ ልውጥ ምባል እምበር ስደት ደኣ እንታይ ዋጋ ኣለዎ? በቃ። ወ ውይ፣ እስኻ ስርሐይ ከተረስዓኒ ኢኻ፣ ቡን ክገብር በል ክትስእ። እወ፣ ቡን ግበር ደኣ፣ ብደይ ቡን ከኣ ዕላል ኣይመጽእን እዩ። መዓት ወግዒ ዘለኒ። ሓቅኻ እንዲኻ። መዓት ወግዒ ዘለኒ፣ መዓት ወግዒ። ዋዕ፣ የግዳ ንዕባ ቀይርና፣ እንታይ ደኣ ወኻርን ወዓግን ደርእየና ዘሎ እዚ? እዋይ፣ ኣታ ተኹላ ዲታ፣ ተኹላ እዩ፣ ተኹላ ርጉም። ኣይ፣ እዚ ዝብኢ ድመስል ግናይ፣ ግናይ ወግናይ ክፉእ፣ ኣይ። ዘይነገርኩኺ ኸዓ፣ ብቐዳማይ ሳራ እንታይ ምዃና ሃንደበት ረኺባ ጸርጸር ኢላትለይ። ወለክ ሕማም ርእሲ። እንታይ ኾይና ንሳኸ? እንድዒ፣ እንታይ እሞ ፈሊጠ? ምስ ሙሴ ተራኺብኩም ዶ ሻሂ ሰቲኹም ዶ ኢላ ፈጺሙ ኣብ ርእሰይ ክመጸለይ ዘይክእል ነገር ጠርጢራ ድሕዳሕ ኣቢላትለይ ከይዳ። ዋ፣ ናይ ብልብኺ ዲኺ? እንታይ እሞ ሓስበልኪ ትሰሊ? ንበዓል ነጎዳ ሓው ደበሶ ድዩ ዝበሃል? ከምዚ ናተይ እዩ። ንሳ ኸኣ ንህለትኪ ኣብ ርእሲ ጭንቀተይ መሊሳ ጭንቀት ወሲኻ ኣናውጽ ኣቢላትና ቀንያ። ደሓን፣ ደሓን፣ ኣይትገደስላ ሓራይ። ንስኺ ስቕ ኢልኪ ብዛዕባ ጉዳይኪ ጥራይ ግበሪ። ሽግራትኪ ከመይ ጌርኪ ትፈትሕዮም ጥራይ ሕሰቢ ሓራይ። ዋእ፣ ሳራ ኸኣስ ኣጸቢቕለይ ኢላ ድያ ሕጂ ብዛዕባ ከምኡታት ሕጂ ምሳኺ ክትዛረብ? ኣይ ንሱ እንዲ ደኣ እሞ ግርም ኢሉኒ ዘሎ። ደሓን፣ ደሓን፣ ግደፍያ እንደ ዝብለኪ ዘለኹ። ናታ ግደፍዮ ናባይ ሓራይ ዶ? ኣይትገደስላ፣ ባዕለይ ከረድኣ እየ። ሕጂ ግን መዓት ዝተላእከ ነገር ኣለኒ እሞ ብሹቕ እየ ክሓልፍ። ናይ ንኺድ ኣኽለና ዶ? ሓራይ ንኺድ፣ ጸገም የለን። መጽሓፍ ዘይሃሰሰ ፍቕሪ ብደራሲ መንእሰይ ኢንጂነር ፈንቅል ተስፋማርያም ዝተደርሰት ኮይና፣ ኣብ መንጎ መንእሰያት ዝፍጠር ሓቀኛ ፍቕሪ ዘለዎ ሚዛን፣ ጽልዎ ኣብ ትምህርቲ፣ ፍቕሪ፣ ስድራ፣ ዕላማን ንዝብሉ ዛዕባታት፣ ከምኡ እውን ኣብ መብዛሕትኦም መንእሰያት ጠንቂ ውድቀት ትምህርቲ፣ ብፍላይ ድማ ኣብ ኮለጃት፣ ፍቕሪ ኣብ ኣንጻር ጸወታ ምስ ዘጋጥም እዩ ንዝብል ኣጉል እምነት መንእሰያት፣ ደራሲ ካብቲ ናቱ ሕሉፍ ተመክሮ ፍቕሪ ተበጊሱ፣ ፍቕሪ በቲ ልክዕ ኣካይዳ ኣንፈቱ እንተ ደኣ ኣትሒዝካዮ ሽግር ከም ዘየምጽኣልካን ካልእ ምስቲ ዛንታ ተኣሳሲሮም ዝኾኑ ጽኑዕ ዕርክነት ኣብ መጽሓፍ ዘይሃሰሰ ፍቕሪ ኣስፊርዎ ኣሎ። ደራሲ መጽሓፍ ዘይሃሰሰ ፍቕሪ ብዓውዲ ሲቪል ኢንጂነሪንግ ዝወደአ ኮይኑ፣ ኣብ ስነ ጥበብ ዓለም ድማ ኣብ ድርሰት፣ ኣልያ፣ ከምኡ ድማ ኣብ ተዋስኦ እጃሙ ዘበርክት ዘሎ መንእሰይ እዩ። በቲ ዘለዎ ተውህቦን ብርቂ ዝኾነ ክእለት ኣዘናትዋን ተሓጊዙ ድማ ንመጽሓፍ ዘይሃሰሰ ፍቕሪ ኣዳልዩ ናብ ዕዳጋ ዘርጊሕዋ ኣሎ። ሃየ እምበኣር ዓዲግና ነቲ ደጋጊምካ ክተንብቦ ሓዲስ ዝኾነካ ዛንታ ፍቕሪ፣ መጽሓፍ ዘይሃሰሰ ፍቕሪ ዓዲግና ነንብባ። ኣድራሻና፣ ብውልቂ ክትገዝኡ ኮነ ብጅምላ ክተከፋፍሉ ንእትደልዩ፣ www.morianabooks.com ኢልኩም ወይ ብቁጽሪ ቴሌፎን 31 68 72 54 34 2 ተወከሱና። ጠለባትኩም ክነማልእ ድልዋት ኣለና። ያ ማርቲቲ፣ እንታይ ከ ሎምስ ማራ መርዚ ሒዝኪ? ሞታ ቤቢ ሂበኒ ስለ ዘየለ እኮ እየ። እንታይ ኮይኑ እዩ ዘይህበኪ? ቀደም ኣብ ስግር ማዕዶ ከሎ እኳ ቦሽቦሽ ዘብሎ ዝነበረስ፣ እንታይ ኮይኑ ኢሉ ሕጂ ኣብ ውሽጢ ዓዲ ምስ ኣተወ ደኣሳስረኪ ዘሎ? እሞ ምስዚ ኩነታቱ ገለ ከኣ ጽቡቕ የለን። ደሓር ከኣ ዝሰደልኪ ነበርኩ ገንዘብ ኣበይ ጌርክዮ ገለ ብለኒ ኣሎ። ዋ፣ ኣንቲ ንሱ ደኣ እሞ ተጠቂመሉ ትብልዮ? እንታይ ኣቐሚጥክሉ ክጸንሕ ድዩ ዝሰደልኪ ነይሩ? ደይኮነስ ግን ክትመሃርሉ፣ ተመሃርሉ ገለ ኢሉ እዩ ዝሰደለይ ነይሩ። እወ እሞ ትመሃርሉ እንዲኹም ነይርካ ሕጅስ። ተማሂረሉ እየ ጥራይ በልዮ። እሞ ዘይተማሃርኩ? ብጀካ ጀሚረ ዝገደፍክዎ ዶ ወዳእክዎ ትምህርቲ ኣለኒ ድዩ? ወይ፣ ስተይ በለ መሓዛይ፣ ደንጊኸ ኸኣ ንሳፋሪ ኣይ። ዋይ። ሶሉ ግን ከም ገለ ኢኺ። ማራ ኢኺ ጨካን። እህቲ፣ እንታይ ገይረ ኣነ? ከመይ ጌርኪ ግን ካብ ቀደም ፈሊጥክያ ነርኪ? ደሓር ከኣስ ፈጺማ እኮ እያ ከምኡ ዘይትመስል። ከመይ ጌርኪ ግን ከምኡ ክትፈልጢ ክኢልኪ? ኪዲ፣ ብዛዕባ ዲኺ ኸ? ኡፍ፣ ኣነ ኸ እንታይ ኮይነ ኢለ እኮ ሰንቢደ ጸኒሐ። እዋ፣ እንታይ ደኣ ኮንኪ ትስንብዲ? እንታይ ደኣ ሰንብዲ ኣሎ ድዩ? ኣና፣ መላ ደኣ እሞ እንታይ ክህሉ እዩ? ግን ገለ ክሓስብ ጸኒሐስ ምስቲ ዘረባ ክተሓዋዊስኒ። ደሓር ከኣ እኮሲ፣ ንስኺ ዘስተውዓልክላ እምበር፣ ኣጠማምታ ኣነ ቀደም ኣትሒዘ ነጊረኪ ነይረ እየ፣ እንተዘይረሲዕክዮ። እንድዒ በጃኺ ኢልናኪ፣ ከም ገለ ነፋሒቶ ክትከውን ኣለዋ እምበር፣ ምፍላጥሲ ፈጺማ እኮ እያ ዘይትፍለጥ። ኩሉ ግዜ መሓዛይ ኣስተውዕል። መስኪን ዝመስል ሰብ ኣብ መወዳእታ ሎቕማጽ ኮይኑ እዩ ዝጸንሕ። እምበር ሎማጽ። እሞ በየን ትረኽብ ኢላስ ኣብ ዘይገዛኣ ኣትያስ ዘይመኣዳ ክትብሎ ቃብጽ። ንሳ ደኣ እሞ እንታይ ገዲሽዋ? ከምዚ ከማኺ ግሩሃት እንተ ደኣ ረኺባ፣ ዓሻ መሲልካ ድራሮም ወድኣሎም ትገብሮ። ፍቕሪ፣ ፍቕርን ኣፈቓቕራን ተማሂረሉ ትብልዮ። ግድ፣ ከምኡ ዶ በሃል ኮይኑ እዩ? ይበሃል እዋ። ገለ ዓይነት ናይ ፍቕሪ ስልጠና ወሲደ። ነቲ ንፉዕ መምህረይ ከኣ፣ ዋላ እኳ ዝግብኦ ክፍሊት ኣይኹን፣ ስማዊ ናይ ሻሂ ይኹን ኢለ ሂበዮ ትብልዮ። ተራእዩኒ እዩ ሽዑ ማማን ንሱን ኮይኖም ተሓባቢሮም ከሕብሩኒ ምሽ ዶ? ጥራይ ሕጂ ስሙ ግደፎ፣ እንታይ ደኣ ዘይንገብር እዩ? እንታይ? ማለተይሲ፣ ገዛ ምሽ ትመጽእ፣ ሽዑ ምስ ብራዘረይን ምስ ማማን ከኣ ኣላልየካ። ኣኻ፣ ሽዑስ እዚ እዩ እቲ ናይ ፍቕሪ መምህረይ። ነዚ እየ ደሞዝ ዝኸፍሎ ነይረ ገላ ትብልዮ። ኣንታ ኣይትላገጸለይ እንዶ ጥዑይ እየ ዝዛረብ ዘለኹ። ይሄ ኣፍቃሪየ ኣይኮንካን ዲኻ? ኣፍቃሪየ ኢለ እምበር የላልየካ። ማርቲቲ፣ ግደፍዮ በጃኺ ኢለኪ። ደሓን ናቱ ካልእ መዓልቲ ክንገብሮ ኢና። ሕጂ ግን በጃኺ ትምህርቲ ከመይ ጌርና ፋካ ንረክብ ጥራይ ሕሰቢ። ናይ ፋካ ደኣ እወ፣ ግን ደሓን ግን ገለ መለ ኣይትበሊ እቲ ማርቲቲ። ጥራይ ከም ዝብለኪ ዘለኹ በየን ፋካ ትረኽቢ ሕሰቢ በጃኺ ኢለኪ። እዚ ምስ ስድራ ምልላይ ገለ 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 ሳክት እዩ፣ ቁም ነገር ዝበሃል የብሉን። ሓራይ ብዛዕባኡ ከይትዛረቢ ድሕሪ ሕጂ። ድሓር ከኣ ኣነ ከምዚ እንታይ እዚ ፖለቲካ ገለ ዝበዝሖ ዕላል ብዙሕ ኣይፈቱን እየ። ምስ ስድራ ምልላይ ደሞ ፖለቲካ እዩ። ማራ ከኣ እምበር ፖለቲካ ምስ ስድራ ምልላይ ደኣ እሞ። ካብዚ እዘን ዓለማት፣ እዘን ሃገራት ዝገብርኦ ዘለዋ ኲናት፣ ካብኡ ዝኸፍእ ኲናት እዩ ክትፈልጢ። ዋ፣ ኣንቲ ንስኺ ምስ ተዛረብኪ እንታይ ኢልኪ? ዋይ፣ እንቋዕ ኣይትርእዮ። ኣልዕል ከብለሉን ቆጭቆጭ ክብልን ሓንቲ እዩ። ኣቲ ተፈሊጠ ኢሉ እኮ እዩ። እውይ ኣነ መሓዙት ስለ ዝኾንክንሲ ኣይትጥርጥረኒ ኢሉ እኮ እዩ ከምኡ ገይሩ። እውይ ኣነ መሓዛ እዩ። ይኽደንኪ ጥራይ ደኣ እምበር እዚ ሆቴል ዝበሃል ዘሎ ሰብኣይኪ ጥራይ ከይኮነ። ወይ፣ ኣቲ እንታይ ገይረኪ ጓለይ? ክዓብድ ዶ ኮይነ? እሞ ከምኡ ጭብጢ ረኺበሉስ? ዋእ፣ ከይወዓልኩ ከይሓደርኩ ፍትሕ፣ ፍትሕ እጠልብ። ያለኒ ድዩ? ዋ፣ እምበር ከ እንታይ ክትሓስቢ ዘለኺ? እንታይ እሞ ክሓስብ ሕጂ ደኣ? ዋ፣ እንድዒ እምበር ንስኺ፣ ኣነ ምስቲ ሰባት ዝብልዎ ዘለዉ ፍትሕ ተትብሊ ምሓሸ ይብል። ማለትሲ፣ ወላ ትግበሮ ከምዚ መፈራርሒ ትጥቀመሉ። ዋ፣ ኣንቲ ነዚኦም ብላዕሊ ጥራሕ ክትኮንሎም ዘለካ። ጌግኡ ተረዲኡ ኣብዚ ቅድመይ ፍግም ኢሉ ድፍእ ኢሉ ይቕሬታ ተሓቲቱ ይቕረ ክብለሉ እየ። ምኽንያቱ ኣቦ ጓለይ ምዃኑ ከኣ ኣባይ ንረስዕ። ንሱስ ሓቅኺ፣ ግን መሓዛይ ይቕሬታ ክሓተኪ ኢልኪ ፈጺምኪ ትሕሰብዮ። ዋእ፣ ጠባይ ኣድገይ ዶ ጠፊኡኒ ትብል ነበረት ሓትነይ። ኣቲ ከመይ ዓይነት ነቃጽ ሰብኣይኪ ንፈልጦ እኳ ኢና። ደሓር ማርቲቲ፣ እስኺ ንእሽተይ ስለ ዝኾንኪ፣ እዚ ነገራት እዚ ብዙሕ ኣይርድኣክን እዩ። እምበር፣ ምስ ስድራ ምልላይ እኮ ሒዝዎ ዝመጽእ ሰበብ ባዕልና ኢና ንፈልጦ። ዋእ። እንታይ እዩ ዝብለን ዘሎ? እንታይ ኢኻ ትብለን ዘለኻ? ይርድኣኒ የለን። ኣይርድኣክን እዩ ማርቲ። ፖለቲካ ከምኡ እዩ ብተፈጥሮ እብለኪ ኣለኹ። ፖለቲካስ ኣይርድኣካን እዩ። ክንደይ ሰብ ድዩ ብፖለቲካ ዝጽለል? ኣይርድኣካን እዩ። እኔ በልዮ ድሕሪ ሕጂ። ከምዚ ዓይነት ዘረባ ኣየድልየክን እዚ ናይ ዓበይቲ ሓራይ። ብኸምኡ እኮ እየ ፖለቲካ እዩ። ኣነ ካብ ፖለቲካ ኣይፈቱን እየ ዝብለኪ ዘለኹ። ግዳ ሎመዓልቲ ክበልዕ ከይበልኪ ውዒልኪ። ንኺድ ዶ ገለ ንብላዕ? ንኺድ ንዓናይ፣ መግቢ ደኣ ድልውቲ እንድያ። እወ እሞ ማርቲት፣ ኣነ ክበልዕ ክትብሊ ከለኽን፣ ለይካ ለይካ ክትመጹ ከለኽን እየ ማራ ኬፍ ዝብል። ማራ እየ ዝፈትወኪ እምበር፣ እዚ ከምዚ ናይ ዓበይቲ ዘረባ ገለ መለ እንታይ ክዓብሰልኪ እዩ? ነይ በልዮ። ያው ሕጂ ኣብ ገሊኡ ኸይና ንኣክል። ኣለኪ ፋካ ዋላ ናይ እኩላት ድዩ ዘይብልኪ ፋካ? ኖ፣ ኖ፣ ኣለኒ፣ ኣለኒ። ዋ፣ ኩሉ፣ ኩሉ፣ ኣነ መዓንደይ ዋላ ሓንቲ ናይ ጥራሕ እየ ዘለኹ ገርመኪ። ንዓኺ ኣሚነ እየ መፂአ። ንሳ ኸባ ኣብ ምንታይ በፂሑ ጉዳያ? ተራኺብኩም ዶ ነርኩም? እንድዒ ፍትሕ ከይኮኑ ዝብልዋ ዘለዉ። እዋይ ኣነ መሓዛይ እንቋዕ ኣይትርእያ ድህል ኢላ። ድህልቲ። ሳእኒ ዓቕሊ ጌራ ኣብ ገዛኣ ኮፍ ምባላ ደኣ እሞ ባዕላ ሽግር ኣምጺኣ። ፎእ፣ ሽሙ ክፉእ። ብኻልእ ከ ዘይኮነላ ዝነበረ ጓለይ? ኣቲ ምስ መንን ኣበይን ትገብሮ ክትፈልጥ ኣለካ እምበር፣ ክንድዚ ዓመታት ቀርቂራታ ክትጸንሕ ከም ዘይትኽእል ከኣ እሞ ፍሉጥ እዩ ነይሩ። ባዕላ ትፈልጥ። እሞ ከይሓፈረት ኣብ ገዛይ ኣትያ ሰብኣይ ኣይትምንጥለኒ። ቀደም ኢልና ክሳራ፣ ንስኺ ግን ማራ ዝሒልኪ፣ በረድ ተቐይርኪ። ህዋ፣ ኣንቲ መዓረይ፣ ክንደይ ብመሓዙተን ተመንጠላ ዲና ንፈልጥ? እንድዒ በጃኺ፣ ግደፍና በጃኺ። ርእሰይ ይሓምም ኣለኹ ኣነ ነናሻዕ ክዝክሮ ከለኹ። ዋ፣ ሕማም? ዋ፣ በጃኺ ለክስኺ ከኣ ማራ ክፍኢኪ። ኣዳ። እዋይ። ሓሳብክን ጌርክን። ኣቲ እንታይ ኢኽን ትዛረባ ዘለኽን? ሓሳብ ልብኽን ዝገበርክንሲ ንስኽን እባ ጓለይ? ኮር ተገልበጥ ደኣ ኮይኑ እምበር፣ እ? እንተኾነ ግን እቲ ርኹስ ሓሳብክን ሓሳብና ይግበሮ ኢልና ጥራይ ኢና ንኸይድ። ተዛሪበ ኢልክን ዲኽን? ብሕፍረት ክሳድክን ኣድኒንክን እኮ ኢኽን ክትከዳ ዝግባኣክን። ክሳድክን ከተቕንዓ ኣይግባኣክንን እዩ። እንታይ መጺእኒ እየ ዝደነንኩ? ኣፍ ልበይ ሸንዲሐ ኸ ዘይከይድ። እንተ ደልዩ እቲ ገባር ክፉእ ከም ተመን ብበጠበጥ ዘይከይድ። ተመን። መን እዩ ተመን? ንዝድገም ናብራይ፣ ንዘይድገም ምንባር፣ ምፍላይ መሪጽካዮ ኣርሒቕካ ምስዋር። እምነት ተነጺፈ ምምላስካ ክጽበ፣ ኢደይ እኮ ዘይሃብኩ መዓስ ከረብሪበ። ክኾነለይ ብተስፋ ዝነብሮ ሃንቀውታይ ኣይትስበሮ፣ ክኢለ ኪዳነይ ክሕሉ በጃኻ ምሳይ ሃሉ። ፍለጠኒ ኣለኹ በለኒ በጃኻ ንዓ ምጻኒ፣ ድንግል ልበይ ንዓኻ ክትጽበ ንዓንባ ሎምስ ረብሪበ። ማህፀነይ ከይነፀፈ እምባይ ከይረገፈ ዕድመ ጓል ከይተኣስረ ተስፋይ እውን ከይተቐብረ ፍለጠለይ ኣለኹ በለኒ በጃኻ ንዓ ምጸኒ ካብቲ ማዕዶ ናብራ ዓዲ ጓና ንዓተሎ ቤትና ይሕሸና። ንዝድገም ናብራ፣ ንዘይድገም ምንባር፣ ምፍላይ መሪጽካዮ ኣርሒቕካ ምስዋር። እምነት ተነጺፈ ምምላስካ ክጽበ፣ ኢደይ እኮ ዘይሃብኩ መዓስ ከረ